ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ንኡስ ዞባ ጎልጅ ምርጫ ሽማግለ ዕርቂ ኮማዊ ኣብያተ ፍርዲ ተኻይዱ። ኣብ ዞባ ዓንሰባ ሞያዊ ንጥፈታት መማህራን ንምሕያል ዝሕግዝ ስልጠና ተዋሂቡ። ኣብ ማሊ ብሽበራዊ መጥቃዕቲ ብውሕዱ 10 ወተሃደራት ተቐቲሎም። ኣብ ዩክሬን ኣብ ዝተኻየደ ፕሬዚደንታዊ ምርጫ ፍሉጥ ተዋሳኣይ ቮሎዲሚር ዘለንስኪ ተዓዊቱ። ዜጋታት ኣብ ቀረባኦም ብክብርታት ሕብረተሰቦም ዝሽምገልሉ ባይታ ንምፍጣር ብዝካየድ ዘሎ መደብ ኣብ ንኡስ ዞባ ጎልጅ ምርጫ ሽማግለ ዕርቂ ኮማዊ ኣብያተ ፍርዲ ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ደሴ ዘርእሚካኤል ብዛዕባ እቲ ምርጫ ኣብ ዝሃቦ ሓበሬታ፣ ኣቐዲሙ ዝተኻየደ ጎስጓስ ኣብ ምዕዋት እቲ መስርሕ ዓብዪ ኣስተዋጽኦ ከም ዝነበሮ ብምግላጽ፣ ብሓፈሻ ኣብ 16 ምምሕዳራት ከባቢ 14 ደቂ ኣንስትዮ ዝርከብኦም 40 ኣባላት ሽማግለ ዕርቂ ከም ዝተመርጹ ገሊጹ። ኣብ ዞባ ዓንሰባ ሱፐርቫይዘራት፣ ሓለፍቲ ኣብያተ ትምህርቲ ንኡሳን ዞባታት፣ ኣባላት ቤት ጽሕፈት ጨንፈር ሚኒስትሪ ትምህርቲ ዞባን ዝተሳተፍዎ ኣብ መምርሒ ትምህርቲ ንተምሃራይ ዘማእከለ ኣገባብ ኣፈጻጽማ መማህራን ዘተኮረ ስልጠና ተዋሂዱ። ኣብቲ ብ17ን 18 ሚያዝያ ኣብ ከተማ ከረን ዝተኻየደ ስልጠና፣ ኣብ ሚኒስትሪ ትምህርቲ ሓላፊ ብቕዓት ትምህርቲ ኣቶ ኣብርሃም ተኽለ፣ መስርሕ ምምሃርን ምስትምሃርን ብኣድማዕነት ክትግበርን ዕዉት ውጽኢት ክርከቦን ናይ ምድላው ውጥን ኣፈጻጽማን ገምጋምን ንጹር ኣካይዳ ክህሉ፣ ኣብ መንጎ ተምሃሮን መማህራንን ጽቡቕ ዝምድና ክፍጠር፣ ዝምድና ወለድን መማህራንን ክሕይል፣ ከምኡውን ምሕደራ ኣብያተ ትምህርቲ ክድንፍዕን ተራ ተግበርቲ ኣካላት ክዓዝዝን ከም ዝግባእ ብሰፊሑ ገሊጹ። ኣብ ሚኒስትሪ ትምህርቲ ሓላፊ ሱፐርቪዥን ኣቶ መኮንን ወልዱ ብወገኑ፣ መምህርን ቤት ትምህርትን ንተምሃሮኦም ብደቂቕ ክፈልጥዎም፣ ድኽመት ዘርኣየ ተምሃራይ ድማ ተለልዩ ዘድሊ ሓገዝ ክግበረሉ ብምትሕስሳብ፣ ብፍላይ መባእታ ደረጃ መሰረት መጻኢ ጉዕዞ ትምህርቲ ስለ ዝኾነ፣ ሓያልን ዕቱብን ስራሕ ከም ዘድልዮ ሓቢሩ። ተሳተፍቲ ኣብ ዝሃብዎ ርእይቶ ድማ፣ ሕጽረት መጽሓፍቲ ዓንቃጺ ኮይኑ ብምህላዉ ፍታሕ ክናደየሉ፣ ተመሳሳሊ ስልጠና ድማ ቀጻልነት ክህልዎ ኣዘኻኺሮም። ኣብ ምብራቓዊ ኣጻድፍ ንኡስ ዞባ ሰንዓፈ ዝርከባ ኣብያተ ትምህርቲ ዘካይድኦ ባህላውን ስፖርታውን ቅነ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ብባህልን ክብርታትን ሕብረተሰቦም ክኹስኮሱ ዓብዪ ኣስተዋጽኦ ይገብር ከም ዘሎ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ኣብ ዝሃቦ ሓበሬታ፣ ዓመት መጸ ዝውደብ ቅነ ተምሃሮ መመሊሱ ዝሕይል፣ ማለት መመሊሱ ዝጎልሕ ረብሓታት ከም ዘለዎ ብምግላጽ፣ ብትሕዝቶን ንጥፈታትን ዝያዳ ንምስፍሑ ኣበርክቶ ሕብረተሰብን ዝምልከቶም ኣካላትን ክዓዝዝ ተላብዩ። ኣብቲ ኣብ ምምሕዳር ከባቢ ጎሎ ዝተኻየደ ቅነ ተምሃሮ፣ ኩለን ኣብያተ ትምህርቲ ምብራቓዊ ኣጻድፍ ዘቕረብኦ ንናይ ከባቢአን ያታዊ ትልሂትን ኣነባብራን ዝገልጽ ምድላዋት፣ ኣብ ምልላይን ምውርራስን ባህልን ክብርታትን ሓጋዚ ብምዃኑ፣ ብወገን ምምሕዳር ንኡስ ዞባ ዘድሊ ደገፍ ከም ዝግበረሉ ኣካያዲ ስራሕ እቲ ንኡስ ዞባ ኣቶ ሃብተ ኪዳነ ሓቢሩ። ተሳተፍቲ ብወገኖም፣ ቅነ ተምሃሮ ኣብ መንጎ ኣብያተ ትምህርትን ተምሃሮን ቅዱስ ውድድር ስለ ዝፈጥር፣ ኣብ ኣካዳሚያዊ ሓጋዚ ግደ ከም ዘለዎ ገሊጾም። ኣብ ምብራቓዊ ኣጻድፍ ንኡስ ዞባ ሰንዓፈ 10 ናይ መባእታ፣ ክልተ ናይ ማእከላይ ደረጃ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። እዚ ድምጺ ሓፋሽ ኤርትራ እዩ። ኣብ ማሊ ሽበራውያን ኣብ ወተሃደራዊ መዓስከር ብዘካየድዎ መጥቃዕቲ ብውሕዱ 10 ወተሃደራት ተቐቲሎም። በቲ ምስ ሞሪታንያ ኣብ ዘዳውብ ከባቢታት ማሊ ዝተኻየደ መጥቃዕቲ ፈኲስ ብረትን ቦምብን ሓያሎ ከም ዝቖሰሉን ንዋታዊ ዕንወት ከም ዝወረደን ኣዘዝቲ ሰራዊት ማሊ ገሊጾም። እዚ ሓድሽ ሽበራዊ መጥቃዕቲ ጸጥታዊ ዘይምርግጋእ ማሊ ዘሻቐሎ ብቀዳማይ ሚኒስተር ዝምራሕ መንግስቲ ሃገር ዝሓለፈ ሰሙን ብወለንትኡ ስልጣኑ ድሕሪ ምግዳፉ እዩ ተስዒቡ። እቲ መንግስቲ ኪኖቲ ሽበራዊ ተርእዮ እናገደደ ዝመጽእ ዘሎ ቀቢላዊ ግጭታት ከህድእ ከም ዘይከኣለ ተኣሚኑ ኣሎ። ጸጥታዊ ዘይምርግጋእ ምዕራብ ኣፍሪቃዊት ሃገር ማሊ ብፍላይ ድማ ድሕሪ 2013 ከም ዝዓረገ ጸብጻባት ይገልጹ። ቅድሚ ሳልስቲ ኣብ ዩክሬን ኣብ ዝተኻየደ ፕሬዚደንታዊ ምርጫ ፍሉጥ ተዋሳኣይ ቮሎዲሚር ዘለንስኪ ብዓብላሊ ድምፂ ተዓዊቱ። ወዲ 41 ዓመት ዘለንስኪ ፕሬዚደንት ኮይኑ ከገልግል ዝጸንሐን ንኻልኣይ ግዜ ዝወዳደርን ፔትሮ ፖሮሸንኮ ብ73 ብልጫ ድምፂ ብምስዓር እዩ ነቲ ዓወት በቂዑ። ኣብ ዓውዲ ፖለቲካ ብዙሕ ተመክሮ ከም ዘይብሉ ዝግለጸ ቮሎዲሚር ዘለንስኪ ኣብ ምምሕያሽ ፖለቲካውን ማሕበረ ቁጠባውን ኩነታት ዩክሬን ኣበርቲዑ ከም ዝሰርሕ ሓቢሩ ኣሎ። ብስዕረቱ ዝተኣመነ ፕሬዚደንት ፖሮሸንኮ ድማ ኣብ ፖለቲካዊ ንጥፈታት ሃገሩ ክነጥፍ ምዃኑ ብተወሳኺ ገሊጹ ኣሎ። እዚ ከምዚ ኢሉ እንከሎ ምስ ምምራጽ ሓድሽ ፕሬዚደንት ኣብ መንጎ ዩክሬን ሩስያን ዝጸንሐ ዲፕሎማስያዊ ዘይምቅዳው እወታዊ ለውጢ ክረአ ከም ዝኽእል ተንተንቲ ፖለቲካ ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡስ ዞባ ገልጅ ምርጫ ሽማግለ ዕርቂ ኮማዊ ኣብያተ ፍርዲ ተኻይዱ። ኣብ ዞባ ዓንሰባ ሞያዊ ንጥፈታት መማህራን ንምሕያል ዝሕግዝ ስልጠና ተዋሂቡ። ኣብ ማሊ ብሽበራዊ መጥቃዕቲ ብውሕዱ 10 ወተሃደራት ተቐቲሎም። ኣብ ዩክሬን ኣብ ዝተኻየደ ፕሬዚደንታዊ ምርጫ ፍሉይ ተዋሳኣይ ቮሎዲሚር ዘለንስኪ ተዓዊቱ። ዜና በዚ ይፍጸም።